سلام تعنا هبلي كمي تقنيو كبرات فتواتن تختاتلتي شدن رياكت سوان እግዚአብሔር مسجن أنا بوغني እግዚአብሔር مسجن سلام عليكم እሺ نسخاتكم كم زخماي كم تهلو بعد ملء تسفاي أبصراحكم أسالتو أبي تسبكم فقري تحقواس دستا رهوا سلام كله كهلو مالتي ندا تمنخو أبنا لو ما عند فيديو نريهم قديات مالتيو بزعبا بريزيدنت إسياس أب إثيوبيا حدش كوينات نمول يحسب له قبل ኤርትራ ፕሬዝዳንት የሰላም ስምምነቱን ከማይፈልጉ የህወሓት ኃይሎች ጋር የጋራ አጀንዳ ስላለው ውጊያ ይፈልጋልም ብለዋል። ነበር ፕሬዝዳንት ኢትዮጵያ አይተ ሙላቱ ተሾመ ይኸሶ ንዑስቶ ሀበ ግብረ መልሰሎ አብትና ኢሎም ማዓንቲ ጉዳይ ንድህሶ ጉዳይ ዝኸውን ማለት እዩ። ኣብዚ ማጋባያታት መጽሓ ሻሓን ተቀረበ ሻሓን ተላዕለ ከምኡን ዶክተር ደብረጽዮን ንቲቪ አሰናን ንዛራ ሚዲያን ዘመሓላለፎ መልእኽት ኣሎ ማለት እዩ። نعون كنسمعينا قدامي منستر إثيوبيا أبي أحمد نبعل لكاتيت عملكيتو نتجارز زبالالو ለመላው የትግራይ ህዝብ እንኳን ለየካቲት 11 በሰላም አደረሳችሁ ጀግና ስትሆን እንደዚህ ነው ምሳና እንድሕርኩንኩም ብዛዕባዚውን ክነቅርበልኩም ኢና ማለት እዩ ፕሬዝዳንት ጌታቸው ረዳውን مس حوحات أيتعرقنان ويكا يتسمع معنا ندبليو يا منجست تجري جيتها ردان بحوحات تجميرنا ناي سلام عرقي كم زي كاتسلا بخمين منتهي ناي حوحات ناي سراويت أيقونان منجست شو مرحتي صروحهم يصرحوا كنورها روينا بتناي لو ما عند فيديو مالتيو كتمان ميرون بيبال زجقاقوم كذا اسم ጉዳይ ታዩ ወያኔ ጸላይና ትናየር ከተሆን ካለ ሐጂ ወያኔ ጸላይካቱን ትዕልሞ ለኻ አድ ማንጽምጥኻ انا نيشال تجراي مخاني كون صار نايلو ما عند علاليو ساميኤል ኃይለ አርዓዶም ንሰልጠነ ተፈታው ተክሾው ዝበሎ ጉዳይ አለው ሳትላይት ተወዲው ወላ ገለ ኸውትዲው ወላ ሓደ ሰምዕ የለና መስመራ አንተ ሽጣላ ላይ ደቀስ መራስ ፍሊኳይ ናይ መወዳእታ ግን ድማ ቤስ ዝኾነ ጻንሒትካ ጻንሒት ተቃለስት ብርጌድ ንሓመዱ ኣብ ከተማ ዕዳጋ ሐሙስ እንታይ ይመስል ነይሩ ዝብል ኣብ ናይ ሎማዓንቲ ጉዳይ ንድህስሶ እዩ ህዝባውነት መስመሩ በድህነቱ ዘኽበረ ወድቁ ኾዩ ዝወፅ ካብቲ ዝጓሃረ ለስጎ ንቐፅልና ናብ ርእቶታት ማለት እዩ መቐረት ሓበሻዊ ዋው መቐረት ሓበሻዊ ትማለ ጽባሕ እንትኸውን ጽባሕ ዓርብያ ኣብ መዓስ መዓልቲ ኮይነ ይጽሕፈልካ ኣለኹ ትማሊ ጽባሕ እንተዝኸውን ጽባሕ ዓርብያ ኣብ መዓስ መዓልቲ ኮይነ ይጽሕፈልካ ኣለኹ ትማለስ ጽባሕ እንትትኸውን ጽባሕ ዓርብያ ኣብ መዓስ መዓልቲ ኮይነ ይጽሕፈልካ ኣለኹ مالي صباح تزغون حموس كوين كا صحفلي زلا كبير حتى كحسول لغزي هابني خا موداتا خملسي مالتي منبره ياريد بزغون نريتو خا بتعم يقني لي كبرون فتنحاو دينون صقمالكي ግልጽን ምንታይ ዴት ገብሪዮ ወይ ከዓ ዘይት ነግሪዮ ይብላሎ ማለት እዩ መንበር ያሬድ ንዲኑ ዘመሐላለፎ መልእኽቲ እዩ ጸገማለክ እምበር ግልጽ ጌርኪ ፈትወካ ዴት ብሉ እንታይ ጸገማለዎ እዩ ሳምሶም ገብረ መስቀል ሓዲርካ ሓወይ ዮ ሓደርካ ሳሚየ ማለት እዩ ዓልካ ሓወይ ዘቢብ ዕቁባይ ላይክ ኢላት ሌላ ማለት እዩ ላይክ ኢላትኒ ማችላ ወይ አታታ አይነተ ነጓላ ጥራሕና ምርጽ ማችላ ዝብል ንኹልኹም ያ ክቡር ስልጣን we stand beside you keep it up ኢልወሎ ማለት እዩ ንስልጣን ማለት እዩ ይቀነለይ ዘቢበይ ክብርት ማለት እዩ ይቀነለይ በጣም ደስ ዝብል ርእይቶ ይኺብ ከነ ዘለኺ ሳሌም አፈወርቂ ስልጣን ብሩኽ ዝኾነ ሰብ አጆኻ ቀጽሎ በፈጣሪ ክትረኽቦ ኢኻ ናይ ቅድስና ሓሳብ እዩ ኢላላ ማለት እዩ ይቀነልና ኩልኩም ንዝሃብኩምና ርእይቶታት እዚ ሽደን ሪአክትስ ዋን እዩ welcome to Shidden Reacts 1 أبناء الأمة عند فيديو نعي لكاتيت عسرت حدا انقو عدا هنا متسا نعسة قطري خندي سفيركم للبس تحت مدري نعسة يقطروا خمز لو من يخلي دات نخور خندي سبات لدتهم كم مخاركم لبخور خمز لو محمسا نغت مالي خندي سو خم تجارة عسرات ثلاثات نخيري نعسة قطري لسمع وسيد خليهم اسمع جنيه خبدي لرؤ وسيد خليهم مراي بعال تسفى لنكساقس وسيد تسفى ألبوم خان لهم كساقس جنيه خبدي نعسة نحقرب لحنشا يكاتي نعسر تحدا لينا عقدن من كاللويز ما تسند نحنشا نعقد أريوم زم أكالوم لقبرو فتاري قطرهم زم تحت مريت للو قلنا حنشا قطرهم نعسة فلات إذا حكوا
حراي تخكلي مالتي زقطمي انጨብጭብና ለና ማለት ተጠውይለ ፈላማይ በቃ ብግጥም ማለትዩ ጎበዝ እዩ ለዝና አድኮ ቆልዓ ዝቆልዓዚ ማለት ብጣዕሚ ማለት ከምዚ አይ አው ዘይቤ ዝብልወሎ በመሐረኛ ቋንቋ ወይ ከዓ በትግርኛ ከዓ ማለትዩ አይፋል ዝባሃል ማለትዩ እወ ከዓ ዝባሃል ማለትዩ አይወ አይኮነንውን እወውን ክትብሎ ትኽእል ዓይነት አባሃላታት እዩ ንግረ መንገዱ ዘውጋዓና ዘሎ ማለትዩ ካሊ ከዓ ሰብ ዘይኮነ ነገርሲ ንሰበም ሲልካ بمقطع مالتي ويك أسبب مسلكا سمع أنت مدري سمع أنت سماي قالت بلك الله مالتي سمع أنت حاولتي كتب لك الله مالتي كم زي عينت سبنا زي كونو نايسبو كلنا هيبكا تقطم وعينت قط من دي جن أب تقطم راح يكونن تقاط أطما بتعمل فليو تقطمون عرسو فليو اتوم قالات اتوم وحزن هيدا حساب مالتي مخاتي ديليفرابيليتي زولو مالتي تم حلالفها ملقتخا ابو تقول يو ما يشلاف زفلي قطم لك بايزوي بتعمل جوبز يزبلك انا اصلو لي خا بوغيركا خا دمصي سبت خون لها نفوع اصل نبعل أسرت حال لكاتيت أبصحكم أسرت حال لكاتيت لعلى خلتنت حموشة انت تقراي الولدت مريت تقراي تشرارفا كخولن كللات لنقاست لدخيت لقبرة تقراي سلسة جزي لو دمعوي خوينات لأتيا كمون إرترا هاجر لقبرة قماش تقراي أي سلام أي كونات لقبرة عسرت حال لكاتيت حزب تقراي بتميتن بحاسران بمكران ل50 عامت لخدا علتي حراي بزخون انتاي مالتي ترجمو زي مرددات صبقوندي تذي تردادي خا دس بلك تزارب مسل لك اي مسلني لكعخوم انا يزحونا مالتي عسرت حدا لكاتيت مالت بفلات كون يخل بزي فلات كون يخل بزحات سبات زي كونس ازيوم وحدات سبات تاكيبهم انصار حسب فلا ما يجزا حسب بحسب مقام كم زكال تزي كوينون قندما كم زين خمت انحردا خوينو عدق قال سرعيل كان يقدن بتشع غزي زنبره ناي ارمت ولد مالتيو هانيصوم قالسي مسرت زنبرو لعلتي مستنا حجي زلو 3 عبت ناي كلت عمت كويناتون ولا حنت زراخي يبولن وصيت 10 حد لكاتيت زي كونه وصيت زمهمنه بوليتيكا تحساسبا زلوم سبات زفطرو قرحنتين غونصني ناب كمزي اتيكا مالتي 10 حد لكاتيت زقالس نورو درغا مبزحتهم بتشع غزي زوصو جمرت ناي تقالسي وحجي عبيوم ابزل على نعيبيت درجه يركبوا ويدما بهيوت يلون مبزحتهم استسويهم اتو غداي زي جن متحازو مسمنتا اي اندحردا الكادني مستنا حجزو لجنريشن بخمايو تخفت تفطيرو اتوم منغو دلدل كوينوم زم حلالفو زنبرو بتشعو غزي منااسي زنبرو بفلايكا افصاونت زمدبو زنبرو غنا مالتيو تركبتي باتري ويكا شغويانه توهيلم صوع زنبرو حدر زركو مناسيات نتحجزو ولدي ولدو كمتي ناتاتهم ولدو زم حلالفو ويكا ركبوم زولو غديفوم مالتيو بستسحته منقد خركبنا مسفتنو زتفطره صقمي مالتي زاسوايكا اتشغرزي حجون مصينا زلو دقيبنا حدم ناي منئسي سن لبونا جن كسر زلو 10 حلكاتيت مجمار قالسي برتاو قالس حزب تግራይ دأمبر مجمار وصع حزب تግራይ يكونن 50 عامت زبهلون مقصلتا نايتهم بسلطان حيزوم زقصلو ويكا نتقالسنسو مسرت غيرومسي كم مسوات تريفهم زقصلو سبات زمصو مززن سعبينات دأمبر نايتهم جمرت غدايونه يكونن سلازي كنحاو سيبلنا قالسي مسرتاو قالسيو كم بدحريو زصنح سبات بفلايكا حجي نريهم زلنا سبات جن استاغنانت بزخونه صباي عين سمعنينا نخبلو نسمع لنا مالتي نزياتهم كا عقب زبهل حجيو انت خوين جن مساعه ترت حالك تبعيسك حلف غزي وي 50 عامه فورورد بروجكشن تقصلو يتخلن زيكون وقعت زينو وقع صبوي يزبل الراي علن بناتي ملكتا ጠቅላይ ሚኒስትር አብይ አህመድ ለመላው የትግራይ ህዝብ እንኳን ለየካቲት 11 በሰላም አደረሳችሁ የሚል መልእክትን በዚህ ሰዓት ማስተላለፋቸው ተሰምቷል። حراي مالتي شي ابز حلفونا يقرب عامتات زقطمنا قرحنتن مفتاح استخدلنايو غونصاو اغباب كابتوم علاماتات لكاتيت زوص منبارو غلص انتخون دحر كبيد واغا مخفال ناب لزب مملاسنا جن زناعد سغونتيو يخون انبر حزون انتخونه بوليتيكاو فلاليات ببرتنا يمفتح دليتات وطمقلقل مبالو ما يترفن ابز اوان مسكول صغماتون غدلتاتون بوليتيكاو فلالياتنا بلزبن مرددان انفتحالو دليت كم اون حغاون تكالات كالون مسرح مزرغحنا اب غمت كنأتي يغبا كاب
ሓሊፉ ዝኸፈልናዮ ረዚን ዋጋ ይኣክል ብምባልን ከም እቲ ዝሓለፈ ፀሓፍ ናይ ዝተረፈ ዝበሃል ሕሉፍ ጌጋታትና ኣሪምና ብብርኪ ክልል ዝተጀመረ መድረኽ ይህን ምሂን ተጠናኺሩ ክቕፅልን ብብርኪ ሃገርና ዘለና ኣፈላላይ ብቕልጡፍ ኣዕሪና ተፈናቐልቲ ናብ መረበቶም ክምለሱ ዝተኣጎጎለ ሰለጤን ልምዓት ክጠናኸር ቁጠባዊ ሕውየትን ማሕበራዊ ምርጋዕን ክረጋገጽ ብህዝቢ ዝምረጽ መንግስቲ ክትከልን ሰላምን ፍትሕን ክሰፍን ዘኽእል ኩነታት ክፍጠር ካብ ልቢ ክንሰርሕ ብዕሊ ይጽውዕ ዝብሉ ዘለዎ ማለት እዩ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ እዮም ጻውዒቶም ንዕለት 11 ለካቲት መሰረት ገይሮም ኣቕሪቦም ዘለዉ ኣብ ክልተ ኣትኽፈል ከም ዝትሪእዋ ዘለኹም ኣብ ላዕሊ ሓደ ውጥም ቅልቅል ዝብሉ ሓሳባት ምህላዎም እዮም ዝገልጹ ዘለዉ ኣብ ታሕቲ ከዓ ናይ ዘተን ናይ ሰላምን ትምኒትን ሰናይ ድሌትን እዩ ዝገልጽ ዘሎ ማለት እዩ ስለዚ ንምፍታሕስ ድልዋቲና እዩ ዝብል ዘሎ ኣብ ውሽጢ ከም ውሽጢ ኣብ ዝርርቦም ከም ዝርርቦም ኣብ ታሕጂ ዝተዋህበት መልእኽቲ ግን እንኳ ኣብፅሓኩም ኢሎም ሓሳቦም ገሊፆም ኣለዉ ንሕና ከዓ ሓደ ግዜ ማለት እዩ ንሕድሕድ ቃል እንዳሸራረፍና ኔጋቲቭ ካብ ንወፅእ እቲ ዝተዋህበ ናይ ሰላም መልእኽቲ ከነመሓላልፍ ኣዝዩ ጽቡቕ እዩ ዝገልጽ ብወገነይ ማለት እዩ ጽቡቕ መልእኽቲ ከዓ ናብ ከምዚ እንኳ ኣብፅሓና ማለት እዩ ንመላእ ህዝቢ ትግራይ እንኳ ንበዓል ለካቲት 11 ኣብፅሓኩም ንመላእ ህዝቢ ትግራይን ኣብ መላእ ዓለም እትርከቡ ተጋሩን ዝብል ማለት እዩ ካብ ናይ ቀዳማይ ሚኒስተር አብይ አሕመድ ዓሊ ዝተዋህበ ፖስት ዝተገብረ ጽሑፍን ከምኡውን ካብ ቀዳማይ ሚኒስተር ጽሕፈት ማለት እዩ ዝተዋህበ መግለጽ ከም ምዃኑ እዩ ዝሕብር ዘሎ ማለት እዩ ከም ዝትሪእዎ ዘለኹም ሓሳብ ማለት እዩ ጽቡቕ ቀጸልና ናብ ተቐጺል ዘሎ ጉዳይ ብሕወሓትን ተጀሚር ነበረ ናይ ሰላም ዕርቂ ከም ዘይቀጸለ ጌታቸው ረዳ ገሊጾም ኣብዚ ሓለፈ ሰሙናት ብመራሕቲ ሃይማኖት ካብ ዝተፈላለዩ ከባቢታት ዝመፁ ቅዱሳት ተጋሩን ፈተውት ትግራይን ዝኾኑ ዓበይቲ ዓድን ዝተፈላለዩ ናይ ድርድር ዕርቅን ተበግሶ ተጀሚር ነይሮም ዘረኦም ጀመሩ ይኹን እምበር እንትርፊ ናይ ባዕሉ ናይ ስልጣን ባህጊ ናይ ህዝቢ ሰላምን ድሕነትን ዘይገድሶ ጉጅለ ነቲ ዝተፈጠረ ናይ ሰላምን ሓቤርካ ናይ ምስራሕን ተበግሶ ብምብራዝ ብምሕማስን ኣብ ህዝብና ህውከት ግጭት ንምፍጣር ኮነ ኢሉ ኣብ ምንቅስቃስ ከም ዘሎ መንግስቲ ተረዲእና ኣለና ኢሎም መንግስቲ ተረዲእና ኣለና ከም መንግስቲ ተረዲእና ኣለና ኢሎም ማለት እዩ መንግስቲ ወኪሎምስ ከም መንግስቲስ ተረዲእና ኣለና ይብሉ ኣለዉ ማለት እዩ ብኻልእ ኣባህላ ሰላም የለን ዘሎ ዓድና ዝብል ዘሎ መግለፂ ካብ ብዙሓት ኣንፈታት ንሰምዖ ዘለና ተመሳሳሊ እዩ ማለት እዩ ስለዚ ተዓሪቆም ንኽበሃል ዳእዮም ሓቢሮም ይረኣዩ ነይሮም እምበር ከምዘይተዓረቑ እዩ ዝገልጽ ቀጸልና ናብቲ መልእኽቲ ናይ መድሓትና ዘንበቁ ከየት ትግራይና ኮሚኒኬተራት ጋዜጠኛታት ዩቲዩበራት ናይ ሚድያታት ደደቢት ዛራ ኣሰናን شوية جازيتا تأساسيكم تدورون دلو ماستواتو تاريخنا ذكره نبري ربوون أبتفنا لي من أسوامركم دلت تقرأي عيسان دلت تقرأي والزن كلهم لتاريخ أسر تحالي بعد وأنه بحاول شاسمنا الحق والإسرائي مهانو بعدنا يجبوا حدنتنا لسنا أهل أكبر سنبال عبارة أسواتو سلنا وفرهم بسمدونا ስለዚ ኣብዚ ኸዓ ማለት እዩ ንኹልኹም ዩቲዩበራት ንኣሰና ቲቪ ንዛራ ሚድያ ኔትወርክ ከዓ እዚኦም ብፍሉይ ማለት እዩ ብሽሞም ተፀውዕዮም ግን ዩቲዩበራት ብዝብል ሹም እንድሕር ደኣ ኮይኑ ንሕና እውን ኣቲና ኣለና ኢልና ኢና ንግምት ንኹሎም ከይገድፎም ኢሎም እዮም መስለኒ ማለት እዩ ዶክተር ደብረጽዮን ከዓ ኣብቲ መግለፂ ሰናይ ትምኒት ናይ ዕለት 11 ለካቲት ንኹላኹም ኣበርክቶን እትገብሩ ዘለኹም ሰባት ነመስግን ኢና ትበዓል ብተሓጓስን ብሰላምን ብነፃነትን ክሓልፍ ከዓ ማለት እዩ ናይ ኩሉ ሰብ ስራሕ ክኸውን ኣለዎ ፀጥታ ናይቲ በዓል ከዓ ክኽበር በብዝተኸኣሎ ሰብ ዓቕሙ ክወፊ ከም ዘለዎ ይፅውዑ ኣለዎ ማለት እዩ እዚ እውን ሰናይ ፃውዒት ኢና ኢሎም መዓንቲ ኣዝዮም ጽቡቓት መልእኽታት ኣለዉ ከምቲ ንሰምዖም ዘለና እንተኾይኑ ኩሉ ናብ ሕማቕ ናይ ምጥዋይ ስራሕቲ ዘይኮነ ናብ ጽቡቕ መንገዲ ናይ ምውሳድ ስራሕቲ እንተሰሪሕና እቶም ዝሓሹ መግለፅታት ኢልና ክንፅውዖም ንኽእል ኢና ማለት እዩ እሺ ጀነራል ምግበይ ሃይለ እንታይ በለ ፀገም ፈተና ሓደ ግዜ ናብ ሰራዊት የነጻጽር ሓደ ግዜ ናብ ሕወሓት የነጻጽር ሓደራ ዝብል ዘነጻጽር ዘሎ ናይ ሕወሓት ናይ ሰራዊት ኣይኮነን ህዝቢ ትግራይ ከም ህዝቢ ተወዲቡ ከም ብሄር ብቋንቁ ብባህሉ ብታሪኹ በዓል ንባዕሉ ኣመሓዲሩ ከም ህዝቢ ምቕጻልን ዘይምቕጻልን ጉዳይ እዮም ዝዕንቅፉና ዘሎ ኣብዚያ እዮም ዝረባረቡ ዘሎ ነኸተን ንብል ዘለና ከም ህዝቢ ምቕጻልን ዘይምቕጻልን እዩ እቲ ጉዳይ ናይ ሕወሓት ይገብሮ ገለገል እዩ እቲ ጉዳይ ናይ ሰራዊት ይገብሮ ኣይኮነን መንግስቲ ዝሾሞም መራሕቲ ስርሖም ይስርሑ ብምባል እዩ እቱ መንእሰይ ክቃለስ ዘለዎ እዚአን ተገይሩ እዩ ሰላም ዝሕሉ እዚአን ተገይሩ እዩ ሓድነት ዘምፅእ ስብ ዓጋመ ዓድዋ እንደርታ ራያ ኣብ ውሽጥካ እውን እኮ
እንድሕር ሎ በዚሑ ሰናይ ምሕዳር ተጠፊኡ መማረፂ ተሲንካ ኣብ ውሽጢ እውን እኮ እግርግር ይለዓል እዩ ኩናት ይለዓል እዩ ሰላም ተተሳኢኑ ሽግር እንድሕር ተፈጢሩ ሲ ኣብ ውሽጢ እውን ኩናት ክለዓል ይኽእል እዩ ስለዚ ብፍላይ ናብ ውሽጣዊ ኩናት ወይ ከዓ ናብ ውሽጣዊ ጎንፂ ዘምርሕ ነገራት ኣሎ እዩ ንምባል ዝተጠቐመሉ እዩ ባይዘይ በቃ ሕፅር ብዝበለት ቋንቋ ከምዚ ዝረኣናዮ ክልቲኦም ጀነራላት ዘጉዑ ዘለው እቲ ሓደ ኣባና ዘነኣፀረ እዩ ናይ ጉዳይ ሕወሓት ኣይኮነን ናይ ጉዳይ ምክልኻል ሓይልታት ኣይኮነን ኣብ ምሉእ ህዝቢ ትግራይ ዝመፀ እዩ እቲ መጥቃዕቲ ወይ ከዓ ናባና ዝተወጠነ መጥቃዕቲ እዩ ዝብል ዘሎ ማለት እዩ እዞም ካልኦት ዘለዎ ሸነኽ ከዓ ኣብ ውሽጥና እውን ናብ ኩናት ዘኺዱ ወይ ከዓ ናብ ግርሕንጢ ናብ ግጭትን ምጉሃርን ዝረኣዮም ስምዒታት ስለ ዘሎ ኣዝዮም ሽግራት እዮም ዝብል ኣመለኻኽታ እዩ ዘለዎ ፅቡቅ እዩ ሓሳብ ክልቲኡ ንውሰድ ደሞ እቲ ትክክለኛ ግን ሓደ ግዜ ማለት እዩ ናይ ምምላጥ ስራሕቲ ዝመስሉ መግለፅታት ተይወሃብ ፅቡቅ እዩ ግን ብዝኾነ ፅቡቅ እዩ to avoid another conflict in the horn of Africa now is the time to act ይለሎ ማለት እዩ አልጀዚራ ኢሳያስ አፈወርቂ በአማራ ክልል ታጣቂዎችን አሰማርተዋል ሲሉ የቀድሞ ፕሬዝዳንት ሙላቱ ተሾመ ገለጹ። የኤርትራው ፕሬዝዳንት የሰላም ስምምነቱን ከማይፈልጉ የህወሓት ኃይሎች ጋር የጋራ አጀንዳ ስላለው ውጊያ ይፈልጋልም ብለዋል። ሙላቱ ተሾመ ኢሳያስ በትግራይ ውስጥ መዋጋት ይፈልጋል ያሉ ቢሆንም ከማን ጋር እንደሚዋጉ ግን አልገለጹም። እጂ ኤሪትሪያን ፕሬዝዳንት ኢሳያስ አፈወርቂ is working to ignite conflict in northern Ethiopia. It must be stopped ይብለሎ ማለት እዩ። ኣብ ሰሜናዊ ክፋል ኢትዮጵያ ኩናት ንምውላዕ ምሽብሻባት ይገብራሉ ጠጠው ክብላሉ ይብለሎ መን እዩ አልጀዚራ ማለት እዩ። አልጀዚራ ሓደ ግዜ ሕጂ መብዛሕትኡ ግዜ ብሕሶትን ብሓቅን ዝፍለጥ ሚድያ እዩ ብኩሉ ዝፍለጥ ማለት እዩ። ሚድያታት ግን ዝደለይዎ ነገር ተዘይህሎም ኣብ ከምዚ ዓይነት ነገር ኣይዕጠቁን እዮም ብዝኾነ ክእትውና እዮም ደልዮም ይመስለና ኣባና ወገን እሽተለይ ትኩረቶም ገይሮም ኣሎ ቀፂሉ ከዓ ከም ትሪኦ ዘለኹም ናይ ትሬንዲንግ ቶፒክ ራሽያ ዩክሬን እዩ ዘሎ ማለት እዩ። ሓራይ ቀፀልና በሉ ብጣዕሚ ዝገርም ወግዒ እዩ ማለት እዩ። ሓራይ ዓመት ንግደት ዶ ገይሮሞ ወዲ ኣፌ ጅግና ይብለለ እስኪ ዋዊ ትርጉሙን ኣገዳስነቱን ናማህመንን እናደኸመ ኣብ ዝኸደሉ ዘሎ ንኣጋጣምነት ዝበዝሕ እዋን እስከ ቆፀራታት ክንገብር እውን ንኽእል ብዙሓት ሰባት እውን ክንረኽበሉ ስለንኽእል ተኸድና ኢልካ ትመፆት ዘይኮይኑ ኣብ ውሽጢ እቲ ውድባት ክግበር ዝኽእል ዝጭበጥ ቁም ነገር ክወፆ ኢልካ ተሓስቡ ናኮንካ ካብ ኮለል ምባል ኣነ መሓየር ክኸይድ ባህ ብለኒ ኣብ ጋሕቴ ላይ ምሰብ ሰላም ክብል ቀለብ ፎክሰኒ ናይ ስራሕ ከዓ ይስቁም ነገር ዘሎ ኣብዚ ማጋባያታት መፅኻ ሸሓኒ ተቐረበ ሸሓኒ ተላዕለ ኩባያ ተቐረበ ስለዚ ኣነ ማለት እዩ ኦም ሓጀር ንእሽለይ ትንቅስቀስ ክብል ከለኹ እዩ ደስ ዝብለኒ ኢልና ማለት እዩ ደስ ደይብለካ ጌርካ ንዓድኻ ተንቤን ገጽዶ ኣይትመፅን ክቡር ፕሬዚደንት ተንቤን ይገዚኦም ዝብሎ እንዳሓነሱስ ናይ ተንቤንስ ግደፎ ማለት እዩ ጌርካ ንመቐለ ከባቢ ገለ ይትመፅን ዶ ንዓ ሽግር የብልን ሰላም እንድሕር ምኳን ኦም ሓጀር ተበፂኻ ታያለሁ ሕሞራዊ ቀረባ ኮይ ዘሎ ስግር ኢልካ ሸራረው ንዓ ወይ እዩ ጠዋይ ኮይንካ ሓደ ግዜ ተዘረባኻ ወይ ከዓ ቂንን ኢልካ ሱቕ ኢልካ እምበር ዓድኻ እንዲ ታይዶ ኣስሕቅካና ብዝኾነ እወሞ ሂብናዮ እንዲዩ ሕጅስ ህያብ ገጽ በረኸት ያ ትግራይን ኤርትራውያን እስኪ አንደርስታንድ ዝገብርዎ ዘለው ነገር ደብረጽዮንስ ሂብና ትግራይ ይብልኽለው ዋ ኣታ ጎይታይ መዓሰይ ይቆም ኢልዎም መዓሲ ደብረጽዮን ትግራይ ንኤርትራ ኣረኪብዋ ሕዚ እንታይ ይብልኽለው ዶክተር ደብረጽዮንስ ንትግራይ ሰወፊልና ይውሰድዋ ኢልና ራይ ኮፍ ከም ኣይሎም ወዲዮም ወያኔ ጠላይና ትናየር ከተሆን ካለ ሕጂ ወያኔ ጠላይካ ትኩን ትዕልሞ ኣለኻ ኣድ መምፅኻ يعلمو تاتوكا يعلمو أبغى كم قبل كلام أبغى كم دلتي أبغى كم دلتي يعني دلتي كلهم وين إيرترا كتما إيرترا وين مش ويانا إلا مزدرجين إيرترا وين تودا إذا ميرون زارا وصان حسي عب زرباي توم تمالي تجراي نابلو صاروا زلمة نسحة كأطولو ناميرهم كيركم نسحة قبلكم نسحة ناي أنا وكبر نيري داير على فيسبوك صحاب كله ناي كمان عجمة قف بندلهم نيساس نحقوس كشان يمان مانكي شو تقول تجاري اسكم يصرف دلهم أنا نيساس تجراي مخانيكم كم صار نسخة ما تقاري كتعرف نيرك حساوي نسخة انكو عيطفا انا እግዚአብሔር አምላክ حالينا لهم بس እሺ ክንጠፍን ህዝቢ ኤርትራ ስን ቅድሚት ወፂና ዶ ቅድሜና ዶ ወፂና ክትጋገኝ ንሓደ ደልኩም ክትሕሱ ተደልኩም ወግበር ንሓደ ኤርትራ ኮንካ ግን ጠፊ ነይረተ ዝኮንከኒ ልዑል እግዚአብሔር አምላክ ከኒ ሓላው እንዲ ነቱ ኩሉ ሰናይ ዝደል እግዚአብሔር አምላክ ከኒ ዋርዲያ እንዲ
ሳላ እግዚአብሔር አምላክ ምዶ ጻው ጥራይ ይፈልጣል እንቋይ ጠፋኹ ወይ ዓይኔ እንቋይ አወርኩ ምስቱ ሁሉ ሁሉና አቶ ኖርና ትሪኦ ነርኩም ይሁን ጠፊና አንተ ነውን ከበድ እስኪ ሊትሮን 10 እዚ ቁንጫዚ ዋይ ናብ ጸርፍ በዓል መጪ ማለት ይንዘርሰናይ ከዛ ነው ናይ አምደል መስኪ አታ ልስኻስ ክነግረካዶ ኣይኮን ዶ ከምዚ ከማኻ ወልታፍ ኮልታፍ ነቃዕ ዝኾነ ዘረባ ፍሹል ዝኾነ አጀንዳ ሒዝ መጺ ህዝቢ ኤርትራ ክፈናጨል ነቲ ናይ ሶማሊ ናይ 30 ዓመት መግዛእቲ ናይ 30 ዓመት ኣብ ውሽጡ ኣትዩ ከምዚ ከማኻ ምብልላዕ ንዑ ጥሒሱ ንዑ ረጊጹ ናይ ዓወት ባና ናይ ናጽነት ኣርማ ዝወልዐ ህዝቢ እዩ حراي صبو قال سحل مالتي ناي قال سحل فغر عيني راب العلي ميكي مالت حلف حليفو بزي كعدز مسات لايت هالو ملأخت له من يخاف عد ملأخت السد من يخاف عد ملأخت السد ها من يخاف عد جزف انا قصص حاجه ميد كاو عدز مص ملأختي من يخاف عدز مص ارغي حاجه استخونه ها نارغي حاجه مسل حساب زلو خاف عد ملأخت السد دلغا ني عدل غرا تنبلي تبع بعد زلو بس كم صور يا تحساسبا زلوهم نصورነት ገለመለ ከማ حرشي ኣይተንዓም ዓዲ ዘሎ ኣይተንዓም ኣብ ዓዲ ዘሎ እምነት ዓዲ ሒዞማ ዘሎ ኤኒዌይስ ኣብ ዓዲ ዘሎ ሓሳብ ገሊጾም እንታይ ኢሉ ማለት እዩ ምስቲ ንስኻት ወለ ዘለኻ ሰልጠነ ዝረኸብ ወላ ሓንቲ ነገር የብሉን ከመሆን ኢልካ በቃ ከማ ኔልካ ያለኻ ማለት እዩ እዚ ማለት ኣብ ዓዲ ዘለውስ ንጹር ዝኾነ ተሓሳስባ የብሉም ከምኡ ክትብል ከለኻ ባይዘይ ሓደ ግዜ ምሕሳብ ዘሎ ይመስለኒ ማለት እዩ ከም በሓድሽ ሕሰበሉ ማለት ኣብ ተዘራርባኻ ናይዚ ትክክል ኣይኮንካን ሰልጠነ ማለት ኣብ ዓዲ ዘሎ ሓሳብ የብሉም እንዲም ይሄ ኣብ ዓዲ ዘሎ ትምህርቲ የብሉም እንዲም ኣብ ዓዲ ዘሎ ቋሚ ዝኾነ ሓሳብ ንጹር ዝኾነ ዕላማን የብሉም እንዲም ኣብ ዓዲ ዘለው እኮ እዮም ንዓዲ ጽኒሕማ ዘሎ ማለት እዩ ሓቂ መራርያ ሓራይ ሰልጠነ ሳትላይት ተወዲዩ ወላ ገለ ክእትድዩ ወላ ሓደ ሰምዕ የለና መስመራ ንዑድ ሰምዕ እዝኒ ወደ ስመራ ይብልና የለን ጥፋት ንህዝቢ ኤርትራ ዝሓሰበ ብደም ሻንኬል ለነስመራ ከኽፈላ ዝበለሲ ኣይ ክሰምዑ ዝኽእል እዝኒ የለን ንናልባት እታ ወረዳ ናቱ ትሰምዑ ትኾይና እንድዒ ዝሰምዑ መስመራ ግን የለን ብርኪ ዝኾንካዮ እግሪ ዘትከል ብርጌድና ሓመዱ ኣብ ዕዳጋ ሓሙስ ቅንያት ገይሮም ነይሮም እንታይ ይመስል ነይሩ ዕዳጋ ሓሙስ ማለት እዩ ንሱ ጥራሕ ኣይኮነን ሕልፍ ዝበሉ ቦታታት እውን ተዛዊሮም እዮም እስከ ንርአ ካዮ ካድኑኻ ወፊሮም ድሮም ጉያይ ክኢሎም ናዮቦ ኮይኑዎም ዘይተርፍ ዓወት ግን ናትካዮ ስለዚ ማእኸል ዓዶም ሸናዕ ይብለለው ገይሮም ከዓ ማለት እዩ ክንከይድና እዮም ዝብሉ ዘለው ናይ ብሓቂ እንተኮይኑ ክኸዱ እዮም ማለት እዩ መንገዲ ክኸዱ እዮም ኣይክኸዱን ብርጌድና ሓመዱ ሓራይ ብዝኾነ ቃልሲ ብርጌድና ሓመዱ ካብ ቅድሚ ሕጂ ዝነበረ ማለት እዩ ኣውሮፓ እንዲኹም ኮይንኩም ንዓዲ ወሪድኩም ኣይትፈልጡን ኢኹም ገለገለ ዝበሃሉ ዘሎ ዘረባታት ኣብ ጥቓ ኮይኖም እዮም ዘለው ማለት እዩ ኣብ ጥቓ ዓዶም እዮም ሕጂ ኮይኖም ዘለው ማለት እዩ ኣብ ጥቓ መሬቶም ኣብ ጥቓ መረበቶም በዓል ኣብ ዓዶም እውን እዮም ዘለው ማለት እዩ ኣብ ህዝቦም ኣብ ማእኸል ተጋሩ ኣለዉ ቅድሚ ሕጂ እዚ 3 ዓመት እዚ ዝሓለፈ ሙሉእ ግዜ ማለት እዩ ብዛዕባ ትግራይ ኩሉ ሰብ ዳርጋ ተሓሲሙ እንተሎ ትግራይ ምዃን ባዕሉ መፍርሕ ኮይኑ እንተሎ ኣብቲ ወቕታዊ ንሱ ማለት እዩ ንሳቶም ከዓ ብዓለም ለኸ ደረጃ ማለት እዩ ነዚ ህዝቦም ድምፂ ኮይኖም ድምፂ ውፅዓት ኮይኖም ስለ ዘገልገሉ ኣብዚ ሕጂ ሰዓት ማለት እዩ እቲ ህዝብና ከዓ ንዓቶም ንክሕጉስን እዚ ዓቕሞ ማለት እዩ ባህን ክብሎምን ይገብር ኣሎ እዚ ከዓ ደስ ዝብል ነገር እዩ ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታቲልኩሞ ሽደን ሪኣክት ስዋን ምሰኻትኩም ነይረ ማለት እዩ ይቐኒለይ ክብረት ይሃበለይ ርእቶታትኩም ፀሓፉ ኣዝዮም ፍልይ ዝበሉ ትሕዝቶታት ከዓ እናገደፍኩም ኪዱ ብጣዕሚ ዘመስግነኩም ክብረት ይሃበለይ ቻው ልዋም ቅነ ጉድ ላይት ንሕና ሕድርታ ሓዋተይ ማለት እዩ